ጸጋን ሰላምን ካብ እግዚአብሔር አቦናን ካብ ጎይታና ኢየሱስ ክርስቶስ ወዱ ነቦን ምስ መንፈስ ናይቶም አብርሆን ቀረባን ኮንኩም ነቲ ካብ ወርቅን አልማዝን አዝዩ ዝኸበረ ምስከደኻ ዘይምለስ ግዜኹም ሰዊኢኹም ነዚ ብዋንጋድ ዋንሳን ዝመሓላለፍ መንፈሳዊ መደብ እትከታተሉን ዘለኹም ዘበልኩም ይኹን አዚኹም ዝተፈቀርኩም ፍቁራትን ክቡራትን ኣሕዋተይ ከመይ ቀኒኹም ሰላም ቀኒና ክኾን መልስኹም ብጎይታ እምንቶ እዩ ንሎሚ ብምኽንያት እዚ ቅንያት እዚ ዘሎ ልደት ክርስቶስ ወይ ክሪስማስ እናተባህለ ዝበዓል ዝተዳለወ ፍሉይ መደብ ብጸጋ ኣምላኽ ሒዘልኩም ቀሪበ ኣለኹ እዚ ሕጂ ተዳልዩ ዘሎ መደብ መጀመርያ ታሪኻዊ ማለት እዚ ሕጂ ልደት ክርስቶስ እናተባህለ ዝበዓል ዘሎ ታሕሳስ 25 ብኸመይ እዩ ናብ ክርስቶስ ልሒሙ ማለት ልደት ክርስቶስ ክበሃል ክኢሉ ቅድሚኡ ኸ እንታይ ነይሩ ዝብል ታሪኻዊ ሓፂር ዝኾነ ዳህሳስ ዝሓዘ መደብ ክቐርበልና እዩ ስዒቡ ከዓ መጽሓፍ ቅዱስ ከ ብዛዕባ እዚ ታሕሳስ 25 እንታይ ይብለና ብርግጽ ታሕሳስ 25 ክርስቶስ ተወልደሉ ዕለት ድዩ ወይስ እቲ ብሓበሻ ዝበዓል ብግእዝ ታሕሳስ 29 ብኣውሮጳ ቋፅራ ከዓ ጥሪ 7 ዝበዓል ብርግጽ እሱ ክርስቶስ ተወልደሉ ድዩ መጽሓፍ ቅዱስ እንታይ መረጋገፂ ህበና ዝብል መጽሓፍ ቅዱሳዊ ዳህሳስ ድማ ሒዝና ክንቀርብ ኢና ድሕሪ ዝሓፃር መሰጋገሪ ሙዚቃ ከም ቅደም ተኸተሉ ክቐርበልኩም እሞ ክሳዕ መወዳእታ ክትከታተሉ ብጸጋ ኣምላኽ እናተማሕፀንኩ ምሳና ጽንሑ ልደት መዓስን ብኸመይን ክበዓል ከም ጀመረ ትፈልጡ ዶ? ልደተ ክርስቶስ ክበዓል ቅድሚ ምጅማሩ እቲ ኣዝዩ ፍሉጥ ዝነበረ ዕለት 6 ጥሪ ዝበዓል በዓል ጥምቀት ኮይኑ እዚ ከዓ ንኽብሪቶም ብኮኸብ እናተመርሑ ናብታ እቲ ሕፃን ክርስቶስ ዝነበራ ቤት ዝበፅሕዎ ሰብ ጥበብ ዝፅምበር እዩ ነይሩ። ከም ተወሳኺ ድማ እቲ ንሞትን ትንሣኤን ክርስቶስ ኣመልኪቱ ዝተሰርዐ ሕጊ በዓል ፋሲካ ከም ልማድ ኣይሁድ በቲ ምድብ ጊዜ ማለት ወርሒ ኣቢብ ዝበዓልዎ ነይሩ እዩ። ታሕሳስ 25 ከም ናይ ልደተ ክርስቶስ ክጽምበር ከም ዝጀመረ ዝጠቅስ ኣውደ ኣዋርሕ ናይ ሮማውያን ኮይኑ ብ336 ኤዲ ምንባሩ መዛግብቲ የመልክቱ። መጽሓፍ ቅዱስና ንዕለተ ልደተ ክርስቶስ ኣመልኪቱ ዝሃቦ ንጹር ሓበሬታ የልዎን ዝብል ዝነዓት ኣሓሳስባ ስለ ዘለዎ ልደተ ክርስቶስ ኣመልኪቱ ተገራጫዊ ሓሳብ ክህሉ ምኽንያት ኮይኑ ኣሎ። ኣብ መወዳእታ ሳልሳይ ዘመን እቶም መራሕቲ ኣብያተ ክርስቲያናት ነቶም ዝነበሩ ኣረማውያን ናብ ሃይማኖት ክርስትና ክምልስዎም ብዝብል ስነ ኣተሓሳስባ በቲ እቶም ኣረማውያን ንኣማልኽቶም ማለት ሳቱርን ሮማዊ ኣምላኽ ናይ ሕርሻን ሚትራ ፋሪሳዊት መልክዕ በዓል ዝጽምብሉሉን ዘምልኹሉን ታሕሳስ 25 ስለ ዝነበረ በዚ ዕለት እዚ ልደተ ክርስቶስ ክበዓል ወሰኑ። እዚ መስርሕ እዚ ንብዙሓት ኣረማውያን ናብ ናይ ሃይማኖት ክርስትና ኣብ ምምላሱ ዓብዪ እጃም ነይርዎ እዩ ክበሃል ይከኣል። ብ336 ኤዲ ታሕሳስ 25 ከም ዕለተ ልደተ ክርስቶስ ክበዓል ምስ ተዓወጀ
ክሳዕ 378 ኤዲ ብኣረማውያን ጥራይ ክበዓል ድሕሪ ምጽንሑ እዚ ኣዋጅ እዚ ብሃይማኖት ክርስትና ተቐባልነት ዝረኸበ ብ378 ኤዲ ክኸውን ከሎ ዓመት መጸ ዓመት ክሳዕ 381 ኤዲ ክርስቲያናት ክበዓል ድሕሪ ምጽንሑ ብዝተፈላለየ ምኽንያት ካብ 382 ኤዲ ክሳብ 400 ኤዲ ብዘይምበዓል ኣቋሪጹ ድሕሪ ምጽናሕ ካብ 400 ኤዲ ተሓድሶ እቲ ዝነበረ ኣዋጅ ዳግማይ ጠጠዐ። ካብኡ ንነጀው ክሳዕ ሎሚ ታሕሳስ 25 ከም በዓል ዕለተ ልደተ ክርስቶስ ይጽምበል ኣሎ። ኣይናይ ውልቃዊ ወይስ ሕብረታዊ ኣካል እዩ ንልደት መስሪትዋ? ሕጋውነታ ኣብ ልምዲ ክርስትና ብኸመይ ከቆመ? ኮንስታንቲን ዘ ግሬት ኣብ 325 ድሕሪ ልደት ክርስቶስ ቀዳማይ ሮማናዊ ዝኾነ ክርስቲያን ንጉስ ነገስተ ንበዓል ልደት ከም ቀዋሚት ጽንዕትን በዓል ታሕሳስ ዕለት 25 ከም ትውዕል ኣቕረባ። ምክንያቱ ድማ ንዛ በዓል ከም ኣገባብ ሕብረት ንግዝኣቱን ብቐሊሉ እምነት ናይቶም መብዛሕትኦም ኣሬማውያን ካብ ክርስትና ምልዋጥ እዩ ነይሩ። ኣብቲ ሽዑ ግዜ ድማ ክልተ ፍሉጣት ብግዜ ሓጋይ ዝበዓላ በዓላት ነይረን። እታ ቀዳመይቲ ከም ዝገለጽናዮ ንሳተርን ሮማናዊ ኣምላኽ ሕርሻ ን7 መዓልታት ትኽበር እያ። እታ ካልአይቲ ድማ ብምኽንያት ዝኽሪ ሚትራስ ፋሪሳዊት ኣምላኽ ብርሃን ትበዓል እያ። ካብ ታሕሳስ 25 ጀሚራ ስጋብ ጥሪ 1 ድማ ትኽበር። ምንጪ እዛ በዓል ድማ ሚትራስ ነቶም ሮማናዊ ወተሃደር ኣብ ወተሃደራዊ መንገዶም ናብ ፋሪስ ክኸዱ ከለዉ ተጓኒፋቶም ኢሉ ይሕሰብ። ንጉስ ነገስተ ኮንስታንቲን ልምድታት ካብ ከምዚ ዝኣመሰሉ በዓላት ምስ በዓል ልደት ኣተኣሳሰረን። ሽዑ ድማ ልደት መጸት ስድራ ቤትን መሓዙትን ይእከቡ፣ ያባት ይለዋወጡ፣ ከምኡ እውን ናይ ዝኾነ ልደት ሰብ ይኽበር ነይሩ። ከም ተወሳኺ ልደት ተመሳሳሊ ምስ ሮማናዊ ፋሪሳዊን ኣሬማዊን ዝኾነ በዓላት እያ ነይራ። ካብ ዓመት 336 ድሕሪ ልደት ክርስቶስ ጀሚሩ ጳጳስ ጁልዮስ ቀዳማይ ልደት ክርስቶስ ኣብ ታሕሳስ ዕለት 25 ከም ትበዓል ኣወጀ። ካብ ጥንቲ ጀሚሩ ኣብዛ ዕለት እቶም ኣብ ሰሜናዊ ንፍቂ ክቢ ዝጥመጡ ሕፅረት ሰዓታት ብርሃን ኣትዩ እዩ ኢሎም የኽብሩ ነይሮም። ጳጳስ ጁልዮስ ቀዳማይ ነቶም ኣሬማውያን ዝነበሩ ሮማናውያን ብቐሊሉ ናብ እምነት ክርስትና ክልውጦም ደልዩ ነይሩ። በቲ ሽዑ ግዜ ድማ ምስናይ ደረጅኡን ሽመቱን ከም ጳጳስ ድማ ንህዝቢ ክርስቲያን ዓብዪ ዘይማትእ ጽልዋ ነይርዎ። እዚ ድማ ብመንጸር ኮንስታንቲን ኣገዲዱ ብሓይሊ ከተኣታትዎ ዝኽእል ምዃኑ እዩ። በዚ ምኽንያት እዚ ድማ ብቐሊሉ ልምዲ በዓል ልደት ኣብ መንጎ ህዝቢ ክርስቲያን ብዘይ ብዙሕ ተቃውሞ ክትኣተተው ከኣለ። حرين بعرف أورات حواتي بتخ أربلنا تصنحة حتصير تاريخها ودحساس أما تزعل لدت كرسوس بخمينا بسم كرسوس ناب لدت كرسوس كم زمع عبلة النجار بتقربلنا حتصير دحساس عجيبكم تكونوا تسفى قبل متحف قدس كان تهيب لنا نبز بالكحجي كنحلف
نزا نرئا متحف قدساويت دحساس دما حانتي أرأست خبا بهبلني طب تحاسوت نحق أنيا فتامة لبوا الذي قبرو أتبل كده قمركم يتارستا طب تحاسوت أب حق أنيا فتامة وي نحق أنيا فتامة لبوا الذي قبرو أتبل يا انتهي مالت كايزا خبزار سيا ترقسنا تراكواس انتهي مالت كاي وكتبلون تدخليكم فقرات حواتي طيب تحاسوت اب حقنيا فصامه للهو حقنيا فصامه له نسو انتايو كريستوس اتولد مخان ግን ኣብቲ ክርስቶስ ተወሊዱ እንብሎ ዘለና ፍጻመ ሓሶት ድማ ኣሎ እንታይ እዩ ታሕሳስ 25 ወይ ጥሪ 7 የተወሊዱ ዝብል ስለዚ እቲ ፍጻመ ሓቂ እዩ ክርስቶስ ከም ተወልደ ህፃን ተወሊዱልና ወድውን ተወሂቡልና ዝብል ከምኡን ንስኻ ወደይኻ ኣነሎ መውለድኩኻ ዝብል ንዝመስል ትንቢታዊ ቃላት ምፍጻሙ ሓቂ እዩ ተፈጺሙ ምዃኑ ርግጽ እዩ ሓቂ እዩ ግን ኣብዚ ሓቀኛ ፍጻመ እዚ እንታይ እቲና ኣለና ጥብታ ሓሶት እቲና ኣለና እሱ ከዓ ወርሕን መዓልትን ዝብል እዩ ብዙሓት ናይ ቴዎሎጂ ምሁራን ክርስቶስ ታሕሳስ 25 ከም ዘይተወልደ የረጋግጽዎ እዮም ዝዛረቡሉ ነገር እዩ እናተባህለ ግና ስለምንታይ ዳ ታሕሳስ 25 ይበዓል ኣሎ ዋላ ታሪኻዊ ኣመጻጻም ከምቲ ክንሪኦ ፀንሓና ታሕሳስ 25 ቅድሚ ክርስቶስ ተወሊዱላ ዝብል ካልእ ትበዓል ምንባራ ርኢና ኣለና ከምኡ ምዃኑ እቲ ሓቂ እንዳሃለወ ዳ ስለምንታይ ኢና ታሕሳስ 25 ክበዓል መሪፅና ዘለና ተባሂሉ ክሕሰብ ከሎ እቲ ዝወሃብ መልሲ እቲ መጽሐፍ ቅዱስ ክርስቶስ ተወልደሉ ወርሕን መዓልትን ኣየረጋግጸልናን ስለ ዝኾነ ዝብል ኣስዕብ ኣቢልካ ከዓ እሞ ዘየረጋግጸልና ካብ ኮነ ግን ከዓ ክርስቶስ ተወሊዱ ኢልና ከነብዕል ከዓ ስለ ዘለና እታ ተባሂላ ዘላ መዓልቲ ብቐሊሉ እንተበዓልናያስ እንታይ ፀገም ኣለዎ ዝብል መልሲ እዩ ዝወሃበካ ግና ኣብቲ ሓቂ ክንመፅእ ከለና ክርስቶስ እተወልደላ ወርሒ ሎሚ ብመጽሓፍ ቅዱስ ክነረጋግጾ ኢና መጽሓፍ ቅዱስ መረጋገፂ ይህበና ስለ ዝኾነ ክብሪ ንስም ይኹን ታሕሳስ 25 ወይ ጥሪ 7 ንኽትበዓል ንጥቀመሉ ጥቕሲ እውን ኣሎ ኣብ እሱውን ክንሪኦ ኢና ብኡ መሰረት ብምግባር ተበዓልናዮ እንታይ ኣለዎ ናብ ዝብል ተታቢዕና ንኸይድ ግና ኸ ኣብቲ እንታይ ኣለዎ ኣለዎ ድማ እብል ኣለኹ መጀመርያ ክነረጋግጾ ዝግባአና ሓደ እዩ ንሓደ ዛዕባ ብዝምልከት ሓደ ሓቂ እምበር ክልተ ሓቂ ከምዘየለ ብቐሊሉ ክንሓስቦ ዘለና ኣብቲ መጀመርያ ክርስቶስ ክልተ ግዜ ክውለድ ኣይክእልን እዩ ብግእዝ ብሓበሻ ታሕሳስ 29 ወይ ጥሪ 7 ክርስቶስ ተወሊዱ ተባሂሉ ድሕሪ ተወሰነ እዋን ክበዓል እዩ ብምዕራባውያን ሃገራት ድማ ክርስቶስ ታሕሳስ 25 ተወሊዱ ተባሂሉ ይበዓል ኣሎ ነዚስ ክልተ መዓልቲ ንሓደ ኣካል ተወሊዱ ክትብሎ ካብ ክልቲኡ ሓደ ሓቂ ክኸውን ኢልካ ክትሓስብ ክልቲኡ ግን ሓቂ ከም ዘይኮነ ኣብ ታሪክ ርኢና ብኻልኣይ ደረጃ ክሕሰብ ዝግብኦ ነገር ቅድሚ ናብቲ ዳህሳስ ምኻደ እዩ ክሕሰብ ዝግብኦ ነገር ኣሎ ንሱ ከዓ ክርስቶስ እተወልደላ ዕለት ኣመልኪትና ክነብዕል ኣየናይ ትንቢታዊ ቃል ይድግፈና ዝብል ሕቶ ክንምልሶ የድልየና ካብዚ ከይወፃኹ ክርስቶስ ተወሊዱ ኣብዚ ምድሪ ኣብ ዝነበረሉ እዋን ኣበየናይ ግዜ ዕለተ ልደቱ ከብዕል ወይስ ደቀ መዛሙርቱ ከብዕልሉ እንተረኣና ኢና እሞ ንሕና ሎሚ ክነብዕል ዝብል ሕቶ እውን ክንምልስ ከድልየና እዩ ምክንያቱ ጎይታ ኢሉ ካባይ ተማሃሩ ኣርዑተይ ፅሩ ንነብስኹም ዕረፍቲ ክትረኽቡ ኢኹም ካባይ ተማሃሩ ኢሉና ኣሎ እሞ ካብኡ ክንመሃር እንዳዓደመና ንሱ ክገብሮ ተደይርኢና ንሕና ኸ ከመይ ኢልና ደኣ ንዑ እዚኣ ተወሊዱላ ኢልና ንገብራ ወይ ነብዕላ ሓዋርያ ጳውሎስ እውን
أبرامي معرف 15 خننبب كلنا كريستوس بقال كونه بجبري زي جبر نجار كزارة ولو عيد فرنة قبل سزارة وقال الله تايلو كريستوس بقال كونه بجبري زي جبره كزارة ولو أنا عيد فرنة له مالك كريستوس كزارة ولو ده سمع هو أنا يزارة ولو نيبلا له كريستوس كجبره ده هو أنا يجبرني نيبلا له ما في كريستوس زتزارة ولو زجبرن أربعة متحفة وانجيل زلوا كنت خلنا كريستوس التولد الله معلتي قابل ويعب الوايل خزز عين ببنان كبدا نمزو ويون متحف قدسنا كندسس كلنا بمسارته علة اللدات متنبال ويمبعال بحال قدسان دويس بحال عذابي إلكاون مسارتهاوي ده حساس كجبرلو وني جباي أما أو كلمة خلنا أما تحف قدسنا أنا بزدهم أمريك سب زرع هو أكلت سفرات أراي على ثلثة كتنبرئ لهم اتحادة فرعون كون كله ذا فترة معرف 40 حدا زلو قاليو ذا فترة 40 حدا أو نروحه معرف كسب معرف 40 كتنا زلو هنري خلينا اتخالاي هيرودس لدتوز أنبللو جزء خا أب ماتيوس معرف 14 ويا ماركوس معرف 6 ما نري أنا قريب كاب قدسان كافتم زخابنا دبنا مسكر حدا كوا علة لدتو كتنبل عيرانان وي علة لدتنا يدوكو كتنبل عيرانان سازي كريستوس توليد أبز نبرة الأوانسي لدت علة لدت تنبل عينا برند حرز مزع مع بالي وتاريخي كوا هاي نبلسي نيري كريستوس توليد أبز نبرة الأوان هيرودس كوا بعيدي مو إزاي قبلت نيران تتخون أبغيتان أبدك أمزامرت غيتان من مرأنا يانيرنا إزي إتأزيو كتحساسبنا مسبعلا أحزاب كينت إمبارز جبأنا نتي وزون تفليون زبالنا قال أتبقنا مسيواتنا خنحبرز جبأنا مخانو إيه زارب ويز مسكر زالله بتعمينا ببكزي إنه رأينا قالت له مسبحالي بتعمد حنا فتنا لنا إفريم مسجبتاتي أنا برالو زبل قال بتخكل أب زمننا بزلو كرسنا يفتح معلو كنوت كابزي يجبأنا وزون تفليون زبالنا كنوت قالون كنفليون زجبأنا نقدر تزهيلو أيقونه هراي ده أنت حساس سنة حمشون ويتقبل شوعته نخبعال انتهى اللون مبال انتهى اللو تبعلنا يرحم دين فوتها كنا انتهى اللو تبعلنا ونزبل نتقامل تقصي أبتي بدحر إزمة تخاطات على مدب حيزلكم قرب مخاني بقيتا تسفى قبر عليه حاجة كان حدا نجر من لاش كان هو اللي يقبع نسخة متحف قدسي مرة قاعد تسلا زي هبنا إنا كوا نزع أخلنا نبقى لنا زبل يو حزو خانم خنيات علنا متحف قدس جن مرة قاعد يهبنا إيو نفتي متحف قدس يبنا مرة قاعد كان حلف كبرون سميخون حدا نجر كبلكم وي اتنجر ووصو حاسوت وي اتنجر ووصو حق يكون جباي حبراوي يكون يبلون أبز ما درس كل تنجر تعيز له كل تنجر تعيز له نسخة حقي بانصارها حاسوت برهان بانصارها تلمات فقري بانصارها تلي هيوات بانصارها موت بركات بانصارها مرقم قدسنا بانصارها رخصت صدقي بانصارها حدث كابزي كلته وصاي غن يلا نيوترال وي ماخلاي وغنا كلتو زيكونه سالساي زبحال يلا سلازي وصو ነገር كنحز يغبانا يو نتي حقي እግዚአብሔር ለይትን ማዓትን ዝመራምሮ ሰብጽዩ እናበለና ገለገለ ሰአን መምርማርን ዝተርፈና ምስባህልታት አሕዛብ ተጻናቢርና እንነብረሉ አሎ ሓደ ኻው እዚ ሎም ዝባዓል ዘሎ እዩ
ዝኾነ መጽሓፍ ቅዱስና ዝህበና ሓቂ እንታይ ይመስል ናብ ዝብል ነገር ንምጻእ ርግጸኛ እየ እዚ ሕጂ ዝጠቕሶ ጠቕሲ እዚ ሕጂ ንሪኦ ምዕራፍ እዚ ሕጂ ንሪኦ ክፍሊ መጽሓፍ ቅዱስ ብዙሕ እዋን ዘንበብናዮ እዩ ምናዳ ኣብ ግዜ ልደት ክርስቶስ ኢልና ንሓስቦ ዕለት ክመጽእ ወርሕን ዕለትን ክመጽእ ከሎ እነንብቦ ተኸታታሊ እዋን ነንብቦ እዩ ግና ብምሕዳስ ሓሳብኩም ተለዊጥኩም ፍቑራት ኣሕዋተይ ሎሚ ምሳይ ሓቢርኩም ክትከታተሉ ደጊመ ብጸጋ ኣምላኽ ኣዕድመኩም ሉቃስ ቀዳማይ ምዕራፍ ጠቕሲ 26 ክነንብብ ኢና መጀመርያ ሓፍተይ ክተንብብ እየ ጎይታ በረኻ ብልኪ አሜን ወንጌል ሉቃስ ምዕራፍ 1 ጠቕሲ 26-27 ብሽም ኢየሱስ ከመበ ብሳድሰይቲ ወርሒ ገብርኤል መልኣኽ ናብ ናዝሬት እትብሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተላእኸ ንሳ ንዮሴፍ ዝበሃል ሰብኣይ ካብ ቤት ዳዊት እተሓፀየት እያ ስም እታ ድንግል እቲኣ ከዓ ማርያም እዩ ክሕፅሮ ክሳብ ኣንቢብና ኣለና ገብርኤል ንማርያም ከበስራ ዝመጾ ወይ ዝመጸ በቲ ግዜቲ ክትጠንስ ምዃና ወዲ ክትወልድ ምዃና እቲ ዝውለድ ቅዱስ ወዲ ኣምላኽ ክበሃል ምዃኑ እዩ እዚ ከበስራ መጽዩ እዚ ከረዳኣ መጽዩ እዚ ከረዳኣ ዝመጻሉ ግዜ ሳድሳይ ወርሒ ነበረ እብለና ኣሎ ብሳድሰይቲ ወርሒ መጽዩ መንፈስ ቅዱስ ክወርደኪ ሓይለቱ ልዑል ከጽለኪ እቲ ካባኺ ዝውለድ ቅዱስ ወዲ ኣምላኽ እዩ በቃ ክትጠንሲኻ ክትወልዲ ኺኢሉ ተኣምራት ድንግል ክትጠንስ ተራእዩ ስለ ዘይፈልጥ ተኣምራት ይነግራ ኣሎ ተኣምራት የበስራ ኣሎ እዚ በሰራ ግዜ ንሱ ሻድሻይ ወርሒ ከም ዝነበረ ይነግረና ኣሎ ገርም ኣብኣ ኣብታ ሉቃስ ቀዳማይ ምዕራፍ ሕጆን ካብ 36 ክሳብ 38 ዘለኻ ደጊምካ ተንብብ እያ እነሆ ኤልሳቤጥ እታ ዘመድክ እኳ ንኣምላኽ ዝሰኣነው ነገር ስለዘየልቦ ኣብ እርግናኣ ወዲ ጠኒሳ ኣላ ነታ መኻን እትበሃል እዚ ወርሒ እዚ ሳድሳያ እዩ በላ ማርያም ከዓ እነሆ ኣነ ባርያ እግዚአብሔር ከምቲ ዘረባኻ ይኹነለይ በለት ማርያምን ኣብዚ ሓሳብ እዚ ዝተሰማምዐት እዚ መልኣኽ ዘበሰራ ቃል ምስ ሂወታ ዝሕበረት ኣብዚ ወርሒ እዚ እዩ ኣብዚ ሻድሻይ ወርሒ ኣብኡ ካብቲ እዚ ቃል ምስ ሂወታ ዝሕበረትሉ ግዜ ካብታ ሽዓ እነሆ ኣነ ባርያ እግዚኣብሔር ከምቲ ዝበልካዮ ይኹን ዝበለትሉ ግዜ ጀሚሩ እቲ መስርሕ ተጀሚሩ ኣሎ ማለት እዩ ማለት ክርስቶስ ክጥነስ ጀሚሩ ተጠኒሱ በቃ መጽዩ ኮይኑ ይኸውን ኣሎ ስለዚ ሕጂ ካብዛ ሻድሸይቲ ወርሒ ኢና 9 ወርሒ ክንቆጽር ምክንያቱ ክርስቶስ ተጠኒሱ ክውለድ እቲ ንዝኾነ ይኹን ሰብ ዝሓቶ ኣዋርሒው ወሲዱ እሱውን እቲ መስርሕ ጥንሲ ልክዕ ከምቲ ናይ ካልእ ሰብ ከምኡ ኣብ ክርስቶስ እውን ተፈፂሙ እምበር ወይ ኣብ 7 ወርሒ ወይ ኣብ 6 ወርሒ ኣይተወልደን 9 ወርሒ ወሲዱ ስለዚ ካብዚ 6 ወርሒ ጀሚርና ኢና ሕጂ 9 ወርሒ ክንፅብፅብ ዘሎና ቅድሚ እዚ ምፅብፃብና ሕጂ ካብዛ 6 ወርሒ እንዲና 9 ወርሒ ክንፅብፅብ ቅድሚ እዚ ምፅብፃብና ግን እዚ ሳድሳይ ወርሒ ዝበሃል ዘሎ ብኣየናይ መሰረት እዩ ብኣየናይ ዓውደ ኣዋርሕ ወይ ብኣየናይ ቋፅራ ዓውደ ኣዋርሕ እዩ እንታይ ኢልናኻ ብናይ ኣይሁድ ዓውደ ኣዋርሕ እዩ ወይ ብናይ ኣይሁድ ናይ ኣዋርሕ ኣሰራርዓ እዩ ሕራይ ሕጂ እታ 6 ወርሒ ኣየንቲ ምዃና ንምርካብ እታ ቀዳመይቲ ወርሒ
ክንፈልጥ ከድልየና እዩ ምክንያቱ እቲ ኣቋፅራ ዓውደ ኣዋርሕ ናይ መን ኢለኩም ናይ ቤት እስራኤል ዓውደ ኣዋርሕ እዩ ናይ ግሪጎርያን ኣይኮነ ናይ ግእዝ ኣይኮነ ኦኬ እዚኣ እንድሕር ተረዲኣትና ሕጂ እታ መጀመርያ ወርሒ ናይ ዓመት ትኹነልኩም ዝበላ እግዚኣብሔር ንቤት እስራኤል ከዓ ንሳ እታ ኣቢብ ወይ ኒሳን እትበሃል ንሕና መጋቢት እንብላ እያ ሕጂ ኣብ ኣሰራርዓ ዓውደ ኣዋርሕ ናይ ቤት እስራኤል ክንመፅእ ከለና ከዓ ከመይ እዩ ዝስራዕ እቲ ቀዳማይ ወርሒ ዝበሃል ከምዚ ናትና ካብ መጋቢት 1 ክሳብ መጋቢት 31 እዩ ከም ሓደ ወርሒ ንቆፅሮ ከምኡ ይኮነን ናቶም እንታይ እዩ ካብ ፍርቂ መጋቢት ናትና ክሳብ ፍርቂ ሚያዝያ ናትና ንሱ እቲ ናቶም ቀዳማይ ወርሒ ኣቢብ ዝብልዎ ኩሉ ግዜ ካብ ፍርቂ እቲ ሓደ ወርሒ ክሳብ ፍርቂ ናይቲ ድስዕብ ወርሒ እዩ ናቶም ሓደ ሙሉእ ወርሒ ዝስራዕ እዚ ማለት ኣቢብ ወይ ኒሳን ካብ ፍርቂ መጋቢት ናትና ክሳብ ፍርቂ ሚያዝያ ናትና እዩ ከም ሓደ ወርሒ ብኦም ካልኣይ ወርሒ ናቶም ካብ ፍርቂ ሚያዝያ ክሳብ ፍርቂ ጉንበት እንዳበለ እዩ ዝኸይድ ሕጂ በዚ መሰረት እታ ሻድሸይቲ ወርሒ ክንረኽባ እንተኣድለየ እዚ እዩ ካብ ፍርቂ መጋቢት ክሳብ ፍርቂ ሚያዝያ ቀዳማይ ወርሒ እዩ ካብ ፍርቂ ሚያዝያ ክሳብ ፍርቂ ጉንበት ካልኣይ ወርሒ እዩ ካብ ፍርቂ ጉንበት ክሳብ ፍርቂ ሰነ ሳልሳይ ወርሒ እዩ ካብ ፍርቂ ሰነ ክሳብ ፍርቂ ሓምለ ራብዓይ ወርሒ እዩ ካብ ፍርቂ ሓምለ ክሳብ ፍርቂ ነሓሰ ሓምሳይ ወርሒ እዩ ካብ ፍርቂ ነሓሰ ክሳብ ፍርቂ መስከረም ሻድሻይ ወርሒ እዩ ስለዚ መስከረም ኣቢሉ ከም ሻድሻይ ወርሒ ናቶም ሳድሳይ ወርሒ ስለዚ ብሳድሳይ ወርሒ መፅኡ ከበስራ ከሎ ካብ ፍርቂ ነሓሰ ክሳብ ፍርቂ መስከረም ኣብ ዘሎ ናትና ናይ ኣዋርሕ ግዜ መፅኡ ኣበሲርዋ ማለት እዩ እዚ ሻድሻይ ወርሒ እዩ ሕጂ ክርስቶስ ኣብዛ ወርሒ እዚ ኣብዛ እኒኹ ባርያ እግዚኣብሔር ከም ዘረባኻ ይኹነለይ ካብ ትብል ጀሚሩ ኣብኣ ጥነስ ኣሎ ማለት እዩ እቲ ናይ ጥንሲ መስርሕ ጀሚሩ ኣሎ ከምቲ ዝበልክዎ ከዓ ክርስቶስ ተጠኒሱ ክውለድ ዝወሰደሉ ግዜ ከምቲ ንኩሉ ሰብ ዝወስደሉ 9 ወርሒ ወሲዱሉ ስለዚ ቀዳመይቲ ወርሒ ካበይ ትኾናላ ንክርስቶስ ሕጂ ካብ ፍርቂ መስከረም ክሳብ ፍርቂ ጥቅምቲ ቀዳማይ ወርሒ ካብ ፍርቂ ጥቅምቲ ክሳብ ፍርቂ ሕዳር ካልኣይ ወርሒ ካብ ፍርቂ ሕዳር ክሳብ ፍርቂ ታሕሳስ ሳልሳይ ወርሒ እዩ ካብ ፍርቂ ታሕሳስ ክሳብ ፍርቂ ጥሪ ራብዓይ ወርሒ እዩ ካብ ፍርቂ ጥሪ ክሳብ ፍርቂ የካቲት ሓምሳይ ወርሒ እዩ ካብ ፍርቂ የካቲት ክሳብ ፍርቂ መጋቢት ሳድሳይ ወርሒ እዩ ካብ ፍርቂ መጋቢት ክሳብ ፍርቂ ሚያዝያ ሰብዓይ ወርሒ እዩ ካብ ፍርቂ ሚያዝያ ክሳብ ፍርቂ ጉንበት ሳምናይ ወርሒ እዩ ካብ ፍርቂ ጉንበት ክሳብ ፍርቂ ሰነ ታስዓይ ወርሒ እዩ በኣርሲ ፍቑራት ክርስቶስ ብወርሒ ሰነ ደኣ እምበር ብወርሒ ታሕሳስ ወይ ብወርሒ ጥሪ ከም ዘይተወልደ ሎሚ ኣብ ቅድሚቲ ንኹላትና ብክርስቶስ ዘድሓነ ኣምላኽ ኩሉን ዝኾነ ህያው እግዚኣብሔር ኣቦን ኣብ ቅድሚቲ ንህያዋንን ሓጥኣንን ክፈርድ ዘለዎ ክግለጽ እንጽበዮ ዘለና ክርስቶስ ኢየሱስ ጎይታ ክብርን ኣብ ቅድሚ እቶም ንሓለዋና ዝዋፈሩ ቅዱሳት መላእኽትን ኣብ ቅድሚ ሕልናኹምን እምስክረልኩም ኣለኹ ስለዚ ክንኣምን እንተ ደኣ ደሊና እቲ ሓቂ ክርስቶስ ብቋፅራ ኣሕዛብ ብግሪጎርያን ወርሒ 6 ወይ ሰነ ብናይ ግእዝ እንተ ደኣ ኣምፂናዮ ድማ ከምኡ በታ 10 ወርሒ ማለት ወርሒ ሰነ ከም እተወልደ መጽሓፍ ቅዱስ መረጋገፂ ይህበና ኣሎ እሞ እቲ ሓቂ በዛ ወርሒ እዚኣ በዛ ወርሒ ሰነ እምበር ብወርሒ ታሕሳስ ወይ ብወርሒ ጥሪ ከም ዘይተወልደ እዩ እሞ ነቲ ሓቀኛ ፍጻመ ጥብቲ ሓሶት እቲና ልበወለድ ካብ ንገብሮስ ነቲ ሓቀኛ ፍጻመ ብዘይ ጥብቲ ሓሶት ሕዋስ ሓሶት ብዘይብሉ ብትኽክል ከምቲ ዘለዎ ክንቅበሎ እግዚኣብሔር ኣምላኽ ብፈቃደኛ መንፈስ ይደግፈና ሓቅን ሓሶትን ፀናቢርካ ካብ ምፅምባል በዓላት ብኢዱ የናግፈና ብላ ኣለኹ ሎሚ መዓልቲ ምድሓነ
تقبلت جزي حجيا تمعت مدحان حجيا كابي حقا حاسوتن حاويسكا كابزلو مردا بو انت صنعكا خمص خابز خل فردي لومي ندحان لومي ندحان ولا بحكي بخال اذا صار شيء ورحي بخال إلنا تنحاسباون بخال تنحاسباون إذا ورحي 10 تخلت زيا إذا ديسمبر ويتحساس إسران حمشن أيتمتعلنا نو بجز زلوا شاد شيء ورحي لنا كابي كاتت أنت النقط وين قالك أيتمتعلنا تاريخون الرجاجيت قلنا كريستوس تحساس كم زي تولده ترى كم زي تولده متحف كلش كأي رجاجيت قلنا له كم زي ترى أنا يا كريستوس إذا تشعيت ورحي كريستوس كفرق وقوم كسع فرق سنة أبزلوا أوارح كم التولده إياه أمو نزحك زي أمسيوتنا أنت حبرنا يا حكي زخون تنقص عباب زي قدس حكي أمسيوتنا خلنا حبرها خلنا حرام وتصالو نتحكي تفلت وايكم نتحكي حرام توتصاكم يا عبي حجر أيوه نتحكي ساعة زي فلتك حرام وتصخنا لها حرام زي وتصخلو نقر له نتحكي نحرز عبا ملكيتك حق ساعة زي فلتك أوان بتزاوري أبجز الديابلوس يخزن لها مالتي ذا كاين تبر الله بتفكر كم فلت أزلنا سلزي كابزي بتزاور زخنة زي كتاو زخنة ديابلوس أو جزءات كأيو تقبلت جزء حجاتها مع تمتحن حجاز ولا ناوي صح فلوس بركة منفس نتولد نزد حنا دو كنت جزء مدحان دليه هين جنتيمي مدحان زبل زلون تايو نأمنت إن دخوم يلوم حوالي بقولس نسمع مدحانو كوي كلا كورنتوس معرفش شو تشتغلون تروح بوازيا نعم ده أنتي مدحانات اليوم تلنا هو زي كتاوي زخانة تزاور زخانة ديابلوس أو جزء أصل زلوا حاسوت كاب ديابلوس إلنا ده تردينا نحدا زعوا حق إكس عزيفل نحدا زعوا بزملكات كحق إكس عزيفلتنا بزعبو زهلونا فلتت ولا نحن حق إن برلو حاسوتي ده حق زيفلتنا خينا كده جماعة نحدا زعوا بزملكات حق إكس عزيفلتنا ولا تفلتنا يزلنا حقي أنت مثلاً حقنا إذا مثلاً حقي هو ما لا تكون معنا حق مثلاً لهم بر حقي كونه سأزي حاسوت كان يمني نايدي أبلوسي سأزي حاسوت انتحرار لنا نحرز زعاب زملكات حاسوت زخون ردي انتحرار لنا بتزاور أبغز أدي أبلوس لنا مالتي كم سلزخون خايو نن معاتو حق خنفلت مخنا سلز فلت أنت هيلو تقبلت جزء حجة تعملت مدحان حجة أيضا تعملتيو حجي نحرز عاب زملكات حق خفلت كله كافتز نبرن نتزع عاب زملكات نبرن حاسوت يخونا له حراوت له إدحنا له أمو نلدت كريستوس بزملكات كاب زنبرنا حاسوت لومي ندحان كريستوس تحساس إسران حمشتن أيتولدن كريستوس ترشوعات تون أيتولدن كريستوس كنا أبور حسنة إيو توليدو زلو قلتا برخبركم سلسة سمعكمني أبز قتل نزي نجارز أمريكيته قالت كلتا تخاطاتلتي مدبات حزركم قرب وقلتا تسفى قبر لكم كم زقب أخزار والله خلنا تنكلت مدبات دما أبزرتكم نذكركم مني أمسكون ليكم تباركوا بتماسال أرس خصاب زملاسكم سلامكم عزاز